Hello, this is Microphone Media. Please like, subscribe, and share. Thank you. سلام تعدنا هذا اللي دحان دعويلكم دحان حريركم ملع علم زلهم سمعتنا سلام ناخذكم يكون زي مايكروفون ميديا حدش تكونكم كعامن قاعد احنا مساهم لنا انا كل شيء عمل مستيد نايز بيت سمنا اكالكم انكم تكتسلوا سبسكرايب زي غوركم سبسكرايب قبروا لايك شير نغيركم نخصم وجود بخبرنا نعدمكم باركس زي قبلنا حيال زغونه ترير زغونه مجلسي منجست تግራይ وصيلو تعيت مجلسي مدليكم سمعوه نت مجلس ونزغون مبرهي هيولو كشع مجرشا سمعوه سمعتي داتا خبيرنا عزام زعلكم حدغا كيتاتو كشع مجرشا وديكم سمعوه زي ناخذكم زتقمكم سلازغونينا نزارب زلنا زي نقولكم ناو نحلف حابيرنا نسمعيو بسناسنو سيدر أبي أحمد حزب تግራይ كم زري كيدفعكم كيف كون كيبتاتنكم إلون تግራይ اتبال عدي كاب كارتا كيحخكو أيدك سنيلو كلهم عينت كانتات أبلعلي حزب تግራይ يفصم كم زلون حزب ما بحيل برد تግራይ نمتفلا زخلو مدلوات زازيمو كينات مجمار متكعتات درون يفصمن سراويتو يقراربن اللو كابز حليفو بوليتيكانياتاتو وتادراو مراحتون ميديا سراويتون أنصار حزب تግራይ سفيح نايس ألمة زمن يكايدو كم زلون مزي بستأساسر دما بدحريت بعلو زمرحو بقند دما تلاختن دقفتن تسرع سخونو تزارب تقرنيا زت حابرو أنصار بهراو ربحان فتحو قالسن حزب تግራይ زقنع سلفي نقدام حملة 10 شمونتن عامة مرات مكيات لعلن تحتن كبلو يرأيو كم زلو بيرو قدايات كومنيكيشن تግራይ نمت حابرتن تساتفتن أبدي سواد نزكاد أنصار قالسي بهراو هلاوة حزب تግራይ زقنع سلفي أبزوس أو قلت ملغتي أفليتو اتي أنصار بهراو ربحان فتحو قالسن حزب تግራይ تحكينو زلو سلفي بترجمو بجت مدحانيت ندادي ناب تግራይ كيلاخ إلوون حزبي سريحو زعقورو جنزب كيتكم جزعتا واحدنا تግራይ كيملس وررت حيلتات كيوصو بوررت الساقة زلو حزب تግራይ حرا كيوصن استمزابلن استسددن حزبي كيملسن زسوع سلفي يزبله مجلسي بيرو قدايات كومنيكيشن تግራይ ازد ما سرعات جنوسايدر أبي أحمد أبي الحزب تግራይ زبصحو يخون بغصالي كبصحو زحسبو زلو انتاز زدقف سلف مخانو فتاون سلان كفولتو كم زقبان كابز حليفو أبدي سوا يخون كالوت كوابتات زلو حزب تግራይ كونه من اسي تግራይ نابا حوك ساورن نسخف حدقا كقال عن زدارق ناي جونسايدر سرعات ناي دقاف سلف مخانو كفلت يقبايلو سلزخونون كم حزبن منقسن تግራይ أبزي أنصار بهراو ربحان فتحو قالسن زخونة سلفي متحاورتن تساتفتن زخونو أكالات كلتا سلستا قزيك حاسبون كابزي نورام تقبار كقطاون نسوع زبالة مجلسي بيرو قدايات كومنيكيشن تግራይ أنصار فتحو قالس حزب تግራይ تسليفهم نقول كملاخ الجنوسايدر سرعات أبي أحمد دقيفهم زنقصاص زلو أكالاتون ناقزي قداي مبر كاب حسرة وردة كاب ناي مورال تاريخ حق تحطاتنت فصوم كم زي يملطو كردو يقبايلوم أبز تقبار زي زنقصاص سخون أكال كاب تقبارو كقطاب كم زلون أما العالم زلو تግራዋين فتاو حزب تግራይን نتسلفي بمخنان أبقوني فتحو قالسي حزب تግራይ تسليفو أنصار اتي جونسايدر سرعات قالسو نخغوار دما بيرو قدايات كومنيكيشن تግራይ صويرو توسخ مبرهي نمهاب كعمة ناي تግራይ منجستي قال وهابي خاوزي قتصيلو زهب مبرهلو بدن بقرقت انقلكم سمعوا سمعتي بتعمي أقداس زغونا مبرهي يوزلو أبدي ساوا نبرتن زغونكم نسو تنقرألكم سمعوه شعمة جرشا وديكم سمعوه نمنتايو هذا هو مبره بتاع نقوله زلكم حطوكم اللي اليومو حاضرنا نسمع ناون هلا كان وزلو قاس مختن متنقاف ابغوني اجازازا جونسايدر ابي احمد تسلفهم زسرحو زلو تجاروم وفرس على يكايدو كم زلون عايزين مقاصل تدما واديس ابا سوعو سلفي حزب تግራይ كم زي يسكنوا حلافي بيرو قدات كومنيكيشن تግራይ دكتور ابراهيم حاجوس قديصم بتاعنا بريتوريا سممعنات بغزاو ممحدارات بالكات تግራይ مدخام مسكان علامه غيرو منقساوس نيروم زو علامه زي استخلفوا الخناتات يفتر سلازل هذه ناي تግራይ بزحشه بركي حدنات وستيمو تمعراريو ناي موسى قداي يبحر رمون سلازلو ليتن قطرن بزعبا تግራይ كزاربو بزعبا تግራይ مسلمتاتات كصحفو كزاربوون عدل زفطرلو خناتات نعزبلنا مالتي كابزي فلي بزبلا خا ناتاتهم تلااخت خوينا منصار تግራይ زنقساوس زلو اكالات كلتا ملك علو وملنا اينا نوسدنا خلت حدا
ኣብ ትግራይ ዝፈጸምዎ ገበን ኣሎ ዝፈጸምዎ ክሕደት ኣሎ ናይ ግዜ ጉዳይ ተዘይ ኮይኑ ብታሪኽ ብሕጊ ተሓተቲ ምዃኖም ኣይተርፍን ማለት እዩ ስለዚ ትግራይ ተጠናኺራ እንድሕር ዳ ትወፅእ ኮይና ተሓተቲ ክንከውን ኢና ዝብል ስጋት ብትክክል ናብ ጫውጫው ከእትዎም ከም ዝኽእል ርዱእ እዩ ማለት እዩ እቲ ካልኣይ ነገር ኢና ክንወስዶ ንኽእል ብዛዕባ ትግራይ ጸለመታት ተዘይወዚዖም ንቡሩን ዘይንቡሩን እንድሕር ዘይሎም ንናይ ትግራይ ኣጠቓላሊ ኩነታት ዝዕንቅፍ ነገራት እንተዘይገይሮም ከዓ ኣብ ማእኸል ዓዲ ክነብሩሉ ዝኽእሉ ኩነታት ክህለ ይኽእልን ከርሶም ክመልኦ ይኽእሉን ብሰላማዊ መንገዲ እውን ክነብሮ ይኽእሉን ብቐጢን ትእዛዝ እዮም ትግራይ እናጸለሙ ክኸዱ መምርሒ እናተዋሃቦም ዝኸዱ ዘለዉ እንተኾይኑ ኣንጻር ህዝብኻን ኣንጻር ዓድኻን ዝግበር ዝኾነ ይኹን ዓይነት ምንቅስቓስ ጠቓሚ ይኸውንን ንማንም ማለት እዩ ኣብዚ ክውሰድ ዘለዎ ግን ፎቶዮም ከይፎቶው ተገዲዶም ናብ ሰልፊ ክወፁ ከም ዝኽእሉ ርዱእ ንገብር ኢና ብኣና ወገን በቲ በለበቱ ግን ንዓድኻን ንህዝብኻን ሒዝካ ምቅላስ እዩ ዝበለፀ ክኸውን ኢልና ኢና ንሓስብ ብዙሕ ከምፅኦ ዝኽእል ትርጉም ይህሉ ኢልና እውን ኣይንወስድን ማለት እዩ ኣብዚ ብተወሳኺ ብስም መድረኽ ምክክር ስልጣኑ ንምንዋሕ ዝፃዕር ዘሎ ጀኖሳይዳዊ መራሒ ኣብዪ ኣሕመድ እቲ ብስም ኮሚሽን ምክክር ዘዳልዎ ናይ ምሰል መድረኽ ተዋስኦም ህዝብን መንግስትን ትግራይ ወኪሉ ዝሳተፍ ዝኾነ ይኹን ኣካል ከም ዘየለ ድማ ኣፍሊጦም እዚ ኣምባገነን ስርዓት እዚ ንህዝብታት እናጨፍጨፈ ዝኸደሉ ኩነታት ንዕዘብ ኣለና ማለት እዩ ኣብ መንጎ ህዝብታት ጎንፂ ከም ዘሎ ምሲሉ ግን ናይ ምክክር መድረኽን ካሊማሊእን ዝብለሉ ኩነታት ኢና ንርኢ ዘለና ማለት እዩ ከይዱ ግን እቲ ዕላማ እንታይ እዩ ኢልና እንድሕር ዳኣ ንርኢ ኮይና እቲ ሕዚ ዘሎ ሕገ መንግስታዊ ስርዓት ተቐይሩ ናብ ውልቀ መላኺ ስርዓት ንምቕያር ዝገብሮ ዘሎ ምንቅስቓስ ምዃኑ ብግልፂ ምቕማጥ ይከኣል እዩ ማለት እዩ ካብዚ ወፃኢ ግን ኣብ መንጎ ህዝብታት ድራማ እዩ ኢልና ኢና ክንወስዶ ንኽእል ንይምሰል ዝዳሎ ዘሎ መድረኽ እውን እዩ ኢልና ኢና ክንወስዶ ንኽእል ማለት እዩ ብወገን ትግራይ ኣብዚ ከምዚ ዝበለ መድረኽ ካብ መጀመሪኡ እውን የለናል ኣብዚ ናይ ህዝቢ እውን ብወገን ትግራይ ናይ መንግስትን ናይ ህዝብን ውክልና ሒዙ ክሳተፍ ዝኽእል ዝኾነ ይኹን ኣካል የለን ምናልባት ናይቲ ስርዓት ደገፍቲ ዝኾኑ ኣካላት ብሽም ትግርኛ ተዛረብቲ ዝሳተፍሉ ኩነታት ክህሊ ይኽእል ኢልና ንወስድ ማለት እዚ ንትግራይ ዝውክለ ይኸውንን ማለት እዩ ጀኖሳይዳዊ መራሒ ኣብዪ ኣሕመድ ዕድመ ስልጣኑ ንምንዋሕ ኣብ መንጎ ህዝቢ ጎንፂ ንምፍጣር ከም ቀንዲ መሳርሒ ገይሩ እናተጠቐመሉ መፅኡ እዩ ዝበሉ ዶክተር ኣብርሃም ሓጎስ ሕዚ እውን ኣብ መንጎ ህዝቢ ትግራይን ህዝቢ ኣምሓራን ዘሎ ሕውነታዊ ርክብ ንምብታኽ ዘካይድዎ ዘለዉ ዘረባ ፅልኢት ተቐባልነት ከም ዘይብሉ ኣረድዮም ህዝብኻ ምብራስ ህዝብኻ ምጥፋእ ንድሕሪ ዝምለስ ስርዓት ኣይኮነን ንዑ ዘተሓሳስቦ ስልጣኑን ጥራሕ እዩ ዙፋኑ ጥራሕ እዩ ስለዚ ዝኾነ ህዝቢ ጨፍጨፍ ይጥፋእ ናቱ ጉዳይ ይኸውንን ማለት እዩ ድሕሪ ናይ ፕሪቶርያ ስምምዕነት ንናይ ትግራይ መሪሕነት ንኣምሓራ ብሓባር ኮይንና ንውቃዕ ዝብል ሕቶ ቀሪቡ ከም ዝነበረ ዝፍለጥ እዩ ማለት እዩ ብወገን ትግራይ ተቐባልነት ኣይረኸበን ምስ ህዝቢ ኣምሓራ መናብርቲ ኢና ብቐፃሊ እውን ብሓደ ክንነብር ኢና ብስምዒት ተደፋፊእና ናብ ዘየድሊ ጎንፅን ምድማይን እናኣትወሉ ኩነታት የለና ኣብዚ ጉዳይ እዚ የለናን ዝብል መልሲ እዩ ተዋሂብዎ ብትግራይ ወገን ማለት እዩ ሕዚ እንደገና ንምቕስቃስ እዩ ማለት እዩ ስለዚ ህዝቢ ኣምሓራ ህዝቢ ኦሮሞ ህዝቢ ትግራይ ካልኦት ህዝብታት እውን ናብ ሓደ እናመፁ ብዝኸዱ ቁፅሪ ናይቲ ስርዓት ጨፍጫፋይነት ናይቲ ስርዓት ኣምባገነንነት እውን ቅልዕ እናበለ ስለ ዝኸይድ ናይ ህዝብታት ቃልሲ ናይ ህዝብታት ሓድነት እናስግኦ ይኸይድ ስለ ዘሎ ህዝብታት እናጓነፀ ክኸይድ ግድን ስለ ዝኾነ እዩ ናብ ከምኡ ዝበለ ምንቅስቓሳት ዝኣቱ ዘሎ ኢልና ኢና ክንወስድ ንኽእል ማለት እዩ ባርከስ ከም ትሰማዕኹምዎ ሰማዕተይ ካብ መንግስቲ ትግራይ ዝወፀ መግለፂ እዩ መብርህ እውን ዝሃበት ናይ ትግራይ መንግስቲ ቃል ወሃብ እዩ ኣብ አዲስ ኣበባ ኮይንኩም ግን ንሮኸምኡ ኮይኑ ተገዲድኩም ውፁ እንተተባሂልኩም ኣይንወፅን ከይትብሉ እዚ ከም ማይክሮፎን ሚድያም ከም ባዕለይም ዝመኽረኩም ውፁ ንምንታይ መተሓባበርቲ ኮይንኩም ተለዓዓልበልኩም ትገብሩ ትፍለጡ ኢኹም ሕሱባት ዝኾኑ ነባሪ ኮይንካ ሰላማዊ ኑሮ እናነበርካ እናሃለኻ ንብልፅግና ኣነ ይወፅን እየ ኣይድግፍን እየ እዚ ነገር እዚ እንተይልካዮ እንታይ ክበፅሐካ ከም ዝኽእል ወይ እንታይ ክበፅሐካ ከም ዝኽእል ስለ እንፈልጥ ወፂኹም ዝበልኹም ግበሩ ካሊ ምንም ነገር ንብሎ ነገር ይብልናን ወፂኹም ዋላ መንግስቲ ትግራይ እውን ከምኡ ይዝብል ዘሎ ንፈልጥ ኢና ተገዲድኩም ክትወፅኹም ትኽእሉ ንፈልጥ ኢና ግን ከተሓተት ዝኾኑ ቶም ዘተሓባበሩ ዘለው ቶም ተዓሲቦም ስም ዘጥፈለው ጽባሕ ዘረባ ዝገብሩ ቀዳም ማለት እዩ ንኣቶም ዝምልከት እዩ ናብ ክስን ናብ ክስታይን ትቐርቡ እምበር እንተኽኢልኩም ኣይንረከብን ኣይንፍለጥን መፅኦም ገዛ ይብልናን ኣብ ገዛና ክንውዕል ኢና እንተኢልኩም ሰዮ ኣብ ገዛኹም ወዓሉ ናብ ሕድሕድ ገዛ መፅኦም መዝጊቦም ሓደ ነገር ገይሮም እንተኸይዶም ውፁ እንተተባሂልኩም ኣብ ገዛ ይተውዓሉ እዚ ሓደጋ ምእታው ንባዕልኻ ማለት እዩ እዚኣቶም ጨካናት እዮም ክፉኣት እዮም ፈራሕ ስለ ዝኾኑ ፈራሕ ኣይምለኽካ እዩ ንድሓር ይብሉን ኩሉ ነገር ንምግባር ንብረት ንምዝራፍ ንምቕጥቃጥ ብስሩ የጥፍኡኻ ኣበይ ከም ዘለኻ ዘይፍለጥ ኣውፅኦም የጥፍኡኻ ስለዚ ብጥንቃቐ ይድል እዩ ኣብ አዲስ ኣበባ ትነብሩ ዘለኹም ኣንቱም መናእሰይ ህዝቡን ደጊምና ክንብሎ ንኽእል ግን ብኩል ሻዕ እናስታወሰኩም ዘለና
ኣብ ማእኸል ዓዲ ኸይድኩም ዘለኹም ዝገበርኩም ጌርኩም እንተስተንጠላጢልኩም እንተስ ብእግርኹም ወለድና ብእግሮም ይመፁ ነይሮም እዮም ከትግራይ ናይ አዲስ አበባ ዋላ ብደርጊ ግዜ እውን ብጎንደር ገይሮም ብእግሮም ዝመፁ ስድራ ነይሮምና ብደርጊ ግዜ ተዓፂልና ሃለዎ ትግራይ ማለት እዩ ስለዚ ብዝገበርኩም ጌርኩም ብቻ ንዓድኹም እተው ናብ ፋኖ እንተኸይድኩም ህዝቢ ፋኖ ጌርኩም ፋኖ ዝሓዝዎ መሬት ሕሊፎም ክሰድኹም እዮም ህዝቢ ፈታው ጸላእቲ ኣይኮኑን ፈተውት ኣለውና እዚ እናልኩ ንህዝብ እዚ ኣህለን ሰማዕተይ ክሻዕ ዝቕፅል ግዜ ሰላም ደሓን ወዓል ደሓን ሕደሩ ቻው